ሰላም ክቡራት ተኸታተልቲ መደባት ድምፂ ሓፋሽ ኤርትራ፣ ብፍላይ ከዓ መደብ ከብሒ ታሪኽ። ወርሒ ለካቲት ኣብ ጉዕዞ ቃልሲ ህዝብን ሰውሩን ኤርትራ መዳርግቲ ዘይብሎም ቅያታት ዝተፈጸመላ፣ ህዝቢ ኤርትራ ዝሓለፎ መዋእልን ዝፈጸሞ ጅግንነትን ብቓላት ኣመቓቒርካን ኣወቂርካን ናብ እዛን ሰማዕቲ ንኸተብጽሖ ኣዝዩ ከቢድ እዩ። ምኽንያቱ ጸሓፊ ክጽሕፍ፣ ኣዘንታዊ ድማ ከዘንቱ ኣብ ዝጅምረሉ እቲ ዘይተነግረ እምበር ዘይተፈጸመ የለን። ኔናይ ጠቒሰ ኔናይ ክገድፍ ዝብል ሓረግ እዩ ኣብ ኣእምርኡ ዝጋማዳሕ። ዝጸሓፍካ እንተጸሓፍካ፣ ዘዘንትኻ እውን እንተዘንትኻ፣ ነቲ ብዓይንኻ እውን ዝረኣኻዮ እትኾነ ንኽትገልጾ ስለ ዘሸግር፣ ጥራስካ ዓጺፍካ፣ ፒሮኻ ኣቐሚጥካ ኣብ ምድናቕ ኢኻ ትኣቱ። ብምግራምን ትም ብምባልን ገለ ክትብል ትደሊ። ነቲ ኣብ ውሽጥኻ ክትጠራንፎ ዝሃቀንካ ዝኽርታት ሕጂ እውን ብብርዒ ኾነ ብኻልእ ክትገልጾ ኣይከኣልን። ኣብቲ ምግራምካ ግና ማእለያ ዘይብሎም እንተተዘንትዮም ንኻልኦት ዘደንቑ ሰነዳት ኣለዉ። ንሎሚ ንድሕሪት ምልስ ኢልና ፋይላትና ብምፍታሽ፣ መጀር ጀነራል ሃይለ ሳሙኤል ብምኽንያት መበል 31 ዓመት ዝኽሪ ስርሒት ፈንቅል ምስ ድምፂ ሓፋሽ ናይ ዘካየዶ መግለጺ ንሎሚ ቀዳማይ ክፋሉ ናባኻትኩም ክነብሎ ኢና። ሰናይ ምክትታል። በደሆ፣ በደሆ፣ በደሆ። ንነባሪ ሰላም ዝቃለስ ገድሊ ክትገብጡ ትብገሱ ብሓይሊ። በደሆ፣ በደሆ፣ ንዝመጽእ ጎነጽ ቀጸማይ እንሆ። በደሆ፣ በደሆ፣ በደሆ። ንነባሪ ሰላም ዝቃለስ ገድሊ ክትወሩ ትብገሱ ብሓይሊ። በደሆ፣ በደሆ፣ ንዝመጽእ ወራር ቀጸማይ እንሆ። እቲ መስርሕ ምርብራብ፣ እቲ ጉዕዞ ናይቲ ስትራቴጂያዊ ምዝላቕ ክግበር ምስ ተወሰነ፣ ን10 ዓመት ዝኣክል ህዝባዊ ሰራዊት ሓርነት ኤርትራ ምስ ጸላኢ ዝገበሮ ምርብራብን መኸተን ዘጠቓልል እዩ። እዚ መድረኽ እዚ ኣማጻጽኡ እንታይ እዩ ንዝብል ሕቶ እንድሕር ኮይኑ፣ ሚዛን ሓይሊ ምስ ተቐየረ፣ ከምቲ ንፈልጦ ስጋብቲ ድሮ ምዝላቕ ኩሉ እቲ ገጠራትን ከተማታትን ሓውሲ ከተማታትን ብዘይካ ውሑዳት ከተማታት ከም በዓል ባረንቱ፣ ኣስመራ፣ ዓዲ ቀይሕ፣ ዓሰብ፣ ከምኡ ኸዓ ገለ ክፋል ናይ ባጽዕ ብምሉእ ዝንጠሶ ዘለና ቦታታት ናይ ኤርትራ ኣብ ትሕቲ ቁጽጽር ናይ ሰውራ ኤርትራ እዩ ነይሩ። ከምዚ ስለ ዝኾነ፣ እዚ ኣብዚ መድረኽ እዚ እቲ ሚዛን ምስ ወገን ነይሩ ኢልካ ክዝረብ ይከኣል። ብድሕሪ እዚ፣ እዚ ሚዛን እዚ እዩ ዝቕየር ዘሎ። ጠንቂ ናይዚ ሚዛን እዚ መቐየሪ ኸዓ እቲ ጸብለልትነት ወይ ከዓኒ ሚዛን ሓይሊ ናይ ጸላኢ ዝያዳ ስለ ዝኾነ፣ ስትራቴጂያዊ ምዝላቕ ክንገብር ተወሲኑ ማለት እዩ። ሚዛን ሓይሊ ናይ ጸላኢ ኣብቲ እዋንቲ ከመይ ነይሩ ዝብል ሕቶ፣ ኩሉ ሳዕ እቲ ሚዛን ሓይሊ ምስ ምቋም ናይ ኮራት እዩ መጺኡ። እቲ ገሊኡ ኮራት ኣብ ኤርትራ ዝነበረ እዩ። ኣብ ኤርትራ ኣርባዕተ ኮራት ነይሩ። እቲ ሓደ 505 ዝበሃል፣ 506 ዝበሃል፣ 507 ዝበሃል፣ እቶም ካልኦት ኮራት ከዓኒ ኣብ ኢትዮጵያ ዝቖሙ እዮም ነይሮም። ሕጂ እንታይ ንምባል እዩ? እቲ ኣብ ኢትዮጵያ ዝቖመ ኮራት ነዚ ኣብ ኤርትራ ዝነበረ ኮራት ምስ ተደመሮ፣ እቲ ጸብለልትነት ናይ ዓቕሚ ሰብን ጸብለልትነት ናይ ኣጽዋርን ዝያዳ ክመጽእ ክኢሉ ማለት እዩ። ኣብ ኢትዮጵያ ዝቖሙ ኮራት ክንሪኦም እንድሕር ኮይንና፣ ከም በዓል 501 ንኡስ ግብረ ሃይል፣ 502 ንኡስ ግብረ ሃይል፣ 503 ንኡስ ግብረ ሃይል፣ 504 ንኡስ ግብረ ሃይል እዮም ዘጠቓልሉ። እዞም ኮራት እዚኣቶም ሕጂ እቲ 501 ንኡስ ግብረ ሃይል ብሌተና ኮሎኔል ሬጋሳ ጅማ ዝምራሕ ብጎንደር ገሩ ብመተማ ብሑመራ ገሩ ኦም ሓጀር ገሩ ንተሰነይ ድሕሪኡ ከዓ ንባረንቱ ዝኣተወ እዩ። እቲ ሓደ 502 ንኡስ ግብረ ሃይል ከዓኒ ብኣስራት ብሩ ዝምራሕ እዩ። ብሽረ ገሩ ብሽራሮ ገሩ ተኺሉ ንባረንቱ ዝኣተወ እዩ። ኣብ ባረንቱ ሕጂ 507 ኮር ስለ ዝፀንሖም ምስ 507 ኮር ተጠርኒፎም ወይ ከዓ ተወዲቦም ሓደ ገጅፍ ኮር 508 ዝበሃል ኣቂሞም። እቲ ቀፂሉ ዝመፅእ 503 ንኡስ ግብረ ሃይል እዚ ብካሳ ገረ ማርያም ዝምራሕ እዩ። ብመረብ ወይ ከዓ ብራማ ገሩ ዝመፀ እዩ። እዚ ከዓኒ ሌተና ኮሎኔል ካሳ ገረ ማርያም ሒዝዎ ዝመፀ እዩ። ናብ ዓዲ ዃላ ከምኡ ኢሉ ንመንደፈራ ድሕሪኡ ኣስጋ ዓደ ገማግም ናይ ሓማሴን ተዘርጊሑ ዝነበረ እዩ። 503 ሌ ዝበሃል ከዓኒ ብታሪኩ ያኔ ዝምራሕ ኮይኑ ታሪኩ ያኔ ኮሎኔል እዩ ነይሩ ኣብቲ እዋንቲ ንሱ እዩ ዝምራሕ። እዚ ከዓኒ ብጉርስርናይ ገሩ ዝመፀ እዩ ማለት እዩ። እቲ ሳልሳይ 503 ሜ ንኡስ ግብረ ሃይል ዝበሃል ብሰይፉ ዘውደ ዝበሃል ሌተና ኮሎኔል ተመሪሑ ዝመፀ ብዛላምበሳ ገሩ ንበዓል ዓዲ ቀይሕ ዝመፀ ማለት እዩ። ሕጂ 503 ሌ ታሪኩ ያኔ ዝመርሖን 503 ሜ ሰይፉ ዘውደ ዝመርሖን ኣብ ኣፈልባ እዮም ተራኺቦም። ሽዑ 503 ሌ ን506 ተፀንቢሩ ማለት እዩ ናብ ኣስመራ። 503 መ ከዓኒ ኣብቲ ናይ ኣኮሎ ጉዳይ ተዘርጊሑ ማለት እዩ። 503 ሀ ከዓ ኣብ ሰራየ። ብከምዚ እዩ መፂኡ እቲ ኮራት። ሕጂ ኣብ ኢትዮጵያ ቆይሞም ዝነበሩ ኮራት እዞም ጠቕሶም ዘለና 501 ንኡስ ግብረ ሃይልን 502 ንኡስ ግብረ ሃይልን 503 ንኡስ ግብረ ሃይል 500 ለን ሄን መን ማለት እዩ። እዚኣቶም ሰለስቲኦም ናብ ኤርትራ ዝኣተው እዮም። 504 ግብረ ሃይል ከዓኒ ኣብ ትግራይ ገዲፍዎ ማለት እዩ። ምስዞም ንኡስ ግብረ ሃይላት እዚኣቶም 25፣ 26፣ 27፣ 28፣ 29፣ 30 ሜካናይዝድ ብሪጌዳት ከዓ ሽዑ ኮይኑ። ሕጂ እዚ ዳርጋ መብዛሕትኡ ናብ ኤርትራ ዝኣተወ እዩ። ስለዚ ምስቲ ዝፀንሐ ኮራት ኣብ ኤርትራ እዚ ንጠቕሶ ዘለና ንኡስ ግብረ ሃይላት ተደሚሩ ነቲ ዓቕሚ ናይ ጸላኢ ኣግጅፍዎ ማለት እዩ። ነቲ ሚዛን ሓይሊ ከዓ ቀይርዎ። ስለዚ ኣብዚ ግዜ እዚ እቲ ጉልበት ውግእ ክትሪኦ ከለኻ ምስ ወገን ሓደ ን15 ነይሩ። እቲ ጸብለልትና እቲ ናይ ነፈርቲ ወሲኽካ ከዓ ሓደ ን20 ነይሩ። ሓደ ን20 ነይሩ ተተባሃለ ሲ ምግናን ኣይኮነን። ከምዚ እዩ ነይሩ። ንከምዚ ዝኣመሰለ ዘይማጣጠን ዓቕሚ፣ ንከምዚ ዝኣመሰለ ዘይማጣጠን ጸብለልትነት ብቀዋሚ ድፋዕ ክትከላኸል ኢልካ ክትሓስብ ኣይከኣልን። ኣብ መስርሕ ናይ ምርብራብ ንከምዚ ዝኣመሰለ ገዚፍ ጸብለልትነት ናይ ኣጽዋርን ጸብለልትነት ናይ ዓቕሚ ሰብን ጸብለልትነት ናይ ውግእ ነፈርትን ዘለዎ ጸላኢኻ በብቁሩብ ኣብ መስርሕ ኣብ ጉዕዞ በብንእሽተይ እንዳዳኸምካ ኢኻ ነቲ ሚዛን ክትቅይሮ ትሓስብ ዘለካ። ካብዚ ተበግሹ ኢኻ ህዝባዊ ግንባር ነቲ ስነ ፍልጠታዊ ውሳኔ ማለት ስትራተጂያዊ ምዝላቕ ክገብር ዝወሰነ። ሕጂ እዞም ንጠቕሶም ዘለና ኮራት እንድሕር ክንሪኦም ኮይና ክብገሱ ከለዉ ካብ ውሽጢ ኢትዮጵያ ዋላ ኣብ ውሽጢ ኤርትራ ነቲ ዕላማታቶም ንምውቃዕ ብዘይ ዝኾነ ይኹን ተቃውሞ ይኮኑን መፂኦም። እቲ ተቃውሞ ወይ ከዓ መኸተ ናይቲ ህዝባዊ ሰራዊት ሓርነት ኤርትራ ክንሪኦ እንድሕር ኮይና ካብዚ እዩ ድጅምር። እቲ ርስም ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ምጥዋለ ድቕድቕ ርእሲ ምድሪ ዓጋቲ ዘይብልካ ንኹሉ ተኣሊ። ብዘደንቕ ጅግንነታዊ ፍጻሜታት ተሓሊፉ ዝተሰነደ ታሪኽ ኤርትራዊ ህዝቢ ሰነድ ኮይኑ ኣብ ከብሒ ክቕመጥ ጥራይ ዘይኮነስ፣ ወትሩ እናተዘንተወ ንቐጻሊ ወለዶ ዕጥቁ ንኸጠንክርን መንነቱ ንኽፈልጥን ዝኽእል ህያው ኮይኑ ዝነብር ሓወልቲ እዩ። ታሪኽ ህዝቢ ኤርትራ ገሃጽሃጽ ክብል ዝነብር፣ ንፈኸምታ ይኹን ማዕበላዊ ተጻብኦታት ወረርቲ ዘምክኽ ዘይጸዓት ሓይሊ ዘስንቕ ድርዒ እዩ። የግዳስ ተወራርስ ባህሪ ሒዙ ካብቲ ሕሉፍ እቲ ዳሕራይ ብዘይሰንፍ ኮይኑ ስለ ዝስነድ፣ ናይ ትማሊ ቅያ ኤርትራዊ መንጸፍ ህልዊ ጉዕዞ ህይወት እዩ። ታሪኽ ኤርትራዊ ህዝቢ ኣብ ውስናት መድረኻትን ግንባራትን ጥራሕ ዘይኮነስ፣ ኣብ ነፍሲ ወከፍ ስድሪ መሬት ኤርትራ እዩ ተፈጺሙ። እስከ ካብ ቃላት መጀር ጀነራል ሃይለ ሳሙኤል ነስማዓዮም። እቲ መስርሕ ምርብራብ ናይ 10 ዓመት ወይ ከኣ እቲ ኣብ መድረኽ ምክልኻል 10 ዓመት ነይርና ኢልና ክንዛረብ ከለናሲ፣ ካብዚ ንጠቕሶ ዘለና መጀመርያ ምዝላቕ ጀሚርና ንገብሮ ዝነበርና መኸተ ወይ ከኣ ህዝባዊ ሰራዊት ክገብሮ ዝጸንሐ መኸተ እዩ ክረአ ዘለዎ። ንኣብነት ብ501 ብሑመራ ገሩ ክመጽእ ከሎ ናብ ኦም ሓጀር ዋላ ሚዛን ዘለዎ ገጂፍ ተቃውሞ ኣይኹን ብሰራዊት ተጋድሎ ሓርነት ኤርትራ እውን ተቃውሞ ነይርዎ እዩ። ብድሕሪኡ 508 ኮር ኮይኑ ምስ ተወደበ ኣብ ዓዲ መጃበራይ ድሉክ ወይ ከዓ ግንባር ናይ እንገርነ ብወገን ሓደ ከቢድ ዝኾነ ተቃውሞ ወሪድዎ እዩ። ኣብኡ ዝወረደ ሰብኣውን ንዋታውን ክሳራታት እውን ብቐሊሉ ዝግመት ኣይኮነን። ብተወሳኺ ብግሮሰርናይ ድመፀ እውን ብተመሳሳሊ ሰራዊትና ወይ ከዓ ህዝባዊ ሰራዊት ሓርነት ኤርትራ ኣብቲ ዝምችኦ ቦታ ብምዕራድ ንፀላኢ ንምምካት ቀጻሊ ምርብራባት ገይሩ እዩ። ብዛላምበሳ ዝመፀ እውን ብተመሳሳሊ መንገዲ ኣብ መወዳእታ ከምዚ ዓይነት እዚ ተቃውሞታት እናተገበረ ከምዚ ዓይነት እዚ ናይ ምክልኻል ስጉምትታት እናተወሰደ ንፀላኢ በብቑሩብ በብቑሩብ እናዳኸምና ፀላኢ ንሕና ነቲ ቦታታት እንዳገደፍና ኣብቲ ዝመቸአ ቦታ እንዳመፃና ክንከይድ ናይ ግድን እዩ ነይሩ። ሽዑ ከምቲ ዝበልናዮ ሲ ንከምዚ ዝኣመሰለ ገዚፍ ሓይሊ ኣብ ሓደ መከላኸሊ መስመር ወይ ከዓ ግንባር ዕርዲ ጌርካ ስጋዕ መወዳእታ ክትከላኸሎ ዘሎ ተኽእሎ ጸቢብ እዩ። ምኽንያቱ ኣየዋፅን ኢኻ። ስለዚ ኣብ መወዳእታ እቲ ዝመፅእ እንታይ እዩ? 508 ግብረ ሃይል ተወዲቡ ንዓዲ መጃበራይ ድሉክ ምስ ገደፍናዮ ንከረን ገጹ እዩ ዝግስግስ። እዚ ብወገን ግርስርናይ ድመፀ 503 ለ ከዓ ምስ 506 እዩ ድሕወስ። እቶም 503 መን 503 ሀ ድማ ኣብ ኣከለ ጉዛይን ኣብ ሰራይን ተዘርጊሖም እዮም ተርፉ ማለት እዩ። ስለዚ 506 ግብረ ሃይል ክልተ ንኡሳን ግብረ ሃይላት ነይሮሞ። እቲ ሓደ ብሑሴን ሕመድ ዝምራሕ እዩ። እቲ ካልኣይ ከዓ ብሌተና ኮሎኔል ተስፋየ ዝበሃል ዝምራሕ እዩ። እዚ ተስፋየ ዝበሃል ሕጂ ከም ታሪክ ክትሪኦ ከለኻ ኣብቲ ከበባ ናይ ናቕፋ ዝነበረሉ ግዜ ካብቶም ካብቲ ከበባ ኣምሊጡ ንኣፍዓበት ዝኣተወ እዩ። ብድሕሪኡ ንኣዲስ ኣበባ ከይዱ ኮርስ ወሲዱ እንደገና ነዚ ንብሎ ዘለና ንኡስ ግብረ ሃይል ሒዙ ዝመፀ እዩ ማለት እዩ። ስለዚ እዚ 506 ሕጂ ነዚ ግንባርና ንምፍራስ ስጉምቲ ይወስድ ማለት እዩ። እዚ ግንባር ናይ ኣዲ ያዕቆብ ኣብኡ ከዓ ከምዚ ኩላና ንፈልጦ ሓያል መኸተ እዩ ተኻይዱ። ድሕሪኡ ግን ንነዊሕ ክንከላኸለሉ እንኽእል ባይታ ስለ ዘይነበረ ድሕሪ ሓያል ምርብራብ ኣዝሊቕና ንዒላ በርዒድ ገጽና። ኣብ ዒላ በርዒድ እውን ጸረ መጥቃዕቲ ወሲድና። እቲ ዝወሰድናዮ ጸረ መጥቃዕቲ ኣዝዩ ዕዉት ነይሩ። ብወገን ባርካ ዝመፀ 508 ምስዚ ንጠቕሶ ዘለና 506 ክልቲኦም ተሓዊሾም ከዓኒ ነቲ ግንባር ማእኸል ኢና ንዛረበሉ ኣብ ሳልሳይ ወራር ማለት እዩ። እቲ ሓደ 506 ሄ ምስ 508 ተጸንቢሩ ናብ ግንባር ናቕፋ ወይ ከዓ ግንባር ጎንፈሎም ዝቐንዐ እዩ። እዚ ከዓ ብኣስራት ብሩ ዝምራሕ ዝነበረ እዩ። እቲ ሓደ 506 ሌ ዝበሃል ከዓኒ ነዚ መስመር ናይ ከረን ዕደላ መስመር ንክከታተል ተባሂሉ ዝተገድፈ እዩ ማለት እዩ። ካልእ ማዕረ ማዕረ ናይዚ 505 እዩ። 505 ከዓ ኣበበ ኣበራ ዝምራሕ ዝነበረ እንድዩ። እዚ ንማዓሚደ ዝገስገሰ ወይ ከዓ ንማዓሚደ ዝኸደ በቲ ግንባር ጎላጎል ኣብ ማዓሚደ ከዓ ከቢድ ሃስያ ዝወረዶ እዩ። ኣብ መወዳእታ ግን እቲ ናይ ማዓሚደ ከምኡ ኢሉ እንዳኸደ ከሎ ጸላኢ ብማርሳ ተኽላይ እውን ክመጽእ ስለ ዝኸኣለ እቲ ግንባር ናይ ሰሜናዊ ምብራቕ ሳሕል ንምምስራት ዝእንፍት ዓይነት ኩነታት ይመጽእ ማለት እዩ። ስለዚ እንታይ ንምባል እዩ? ህዝባዊ ሰራዊት ኣብዚ ናይ 10 ዓመት ተመክሮ ክንሪኦ እንድሕር ኮይንና ብፍላይ ከዓ ኣብቲ ግዜ ስትራቴጂያዊ ምዝላቕ ኣብ ምክልኻል እዩ ነይሩ። እንዳተኸላኸለ ግን ጸረ መጥቃዕቲ እንዳወሰደ ልኡም ምክልኻል ዘይኮነሲ ኣክቲቭ ምክልኻል እዩ ነይሩ ክበሃል ይከኣል። ንኣብነት ኣብ ዓይላ በርዒድ ዝወሰድናዮ ጸረ መጥቃዕቲ እንድሕር ክንሪኦ ኮይንና ሲ ስምብራት ዝገድፍ እዩ ነይሩ ክበሃል ይከኣል። ብዙሓት ታንክታት ተማሪኸን፣ ብዙሕ ኣጽዋራት ዓንዩ። ኣብ መዓሚዶ እውን እንተኾነ ብተመሳሳሊ መንገዲ 10ይ ክፍለ ጦር ብሙሉእ ዝተደምሰሰሉ እዩ ነይሩ። እዚ ናይ 505 ግብረ ሓይሊ ኢና ንብሎ ዘለና። እቲ ካልእ ብግንባር ጎንፈሎም ሓያል ዝኾነ መኸተ ናይ ህዝባዊ ሰራዊት ነይሩ። ኣብ ልዕሊ ጸላኢ ስምብራት ዝገድፍ ክሳራታት ወርድ ነይሩ። እዚ ሕጂ እንታይ እዩ ዘርእየና? ንሰራዊት ናይ ጸላኢ በብቑሩብ ንምድኻም ዝውሰድ ዝነበረ ናይ ምርብራብ ስጉምቲ እዩ። እቲ ርሱን ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንትዋለድ ድቕድቕ ርእሲ ምድሪ ዓጋቲ ዘይብልካ ንኹሉ ተኣሊ ፈቅድ ኢሎምኻይ ፈንቅል ኣባ ዳህሪ። ሓባሪ ማሕታ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፈርቶ መዓስከራት ኮይነን ትንኩቶ ወቒዕካያ እምበር ሽቶ ሊላይ ወቒዕካያ እምበር ሽቶ። እታ ሓንቲ መዓልቲ ነታ ሓንቲ መዓልቲ ዓወትን ናይ ዓወት ምስጢራትን እናተለዋወጣ እዩ ጉዕዞ መሪርን ጽንኩርን ብረታዊ ቃልሲ ናይ 30 ዓመታት ዝተዛዘመ። ጸላእቲ ህዝቢ ኤርትራ ዕድል ኣይገበሩን። ምኽንያቱ ዘረብርብ እምበር ዝርብርብ መጋጥምቲ ኮይኑ ኣይጸንሖምን። ህዝባዊ ግንባር ነቲ ዓርሞሸሻዊ ሓይሊ ኣብ ግንባር ናደው ዝነበረ ሓይሊ ጸላኢ ምስ ደምሰሰዩ ካብ ርሑቕ ጠሚቱ ብዛዕባ ምሕራር ወደባዊት ከተማ ምጽዋዕ ዝተበሸረ። ኣብ ደረጃ ናይ ምክልኻል ከለና እቲ ቁመና ናህና ምክልኻል እዩ ነይሩ። እቲ ቁመና ናይ ጸላእኻ ምጥቃዕ እዩ ነይሩ። ስለዚ ንጸላኢ ከምዚ ዓይነት እዚ ጸብለልትነት ናይ ኣጽዋር፣ ከምዚ ዓይነት እዚ ጸብለልትነት ናይ ዓቕሚ ሰብ፣ ከምዚ ዓይነት እዚ ጸብለልትነት ናይ ውግእ ነፈርቲ ዘለዎ ብከምዚ ንጠቕሶ ዘለና በበቑሩብ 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 ኣብቲ ዝምችእን ኣብቲ ንዓና መድሎ ክህበና ዝኽእል ስትራተጂ እንዳዓረድና ኢና ከነዳኽሞ ክኢልና። ኣብ መወዳእታ ኸዓ ንኣብነት በዚ ንግንባር ናቕፋ ዘቆሙ ኣሃዱ ክንዛረብ እንድሕር ኮይንናስ ካብ ጎንፈሎም ጀሚርካ ብድሕሪኡ እዚ ናይ በዓል ዓጋመት ንብሎ፣ ኣብዚ ናይ በዓል ዓጎምቦሳ ንብሎ ኣብኡ ዝተኻየደ ምርብራብ ቀሊል ኣይኮነን። ሓያል ምርብራብ እዩ። ዋላ ንኽትኣምኖ እውን ዘጸግም እዩ። ምኽንያቱ እቲ ብዝሒ ናይ ኣጽዋር ይኹን እቲ ብዝሒ ናይ ሰብ ብዘየገድስ እቲ መኸተ ኣዝዩ ሓያል እዩ። ሕጂ ከምዚ ዓይነት እዚ መኸተ ክንገብር ዘገድድ ዝነበረ ሓደ እቲ ሃገራውነት ናይቲ ሰራዊት እዩ፣ እቲ ሞራል ናይቲ ሰራዊት እዩ፣ እቲ ፍናን ናይቲ ሰራዊት እዩ፣ እቲ ናይ መስዋእትነት ድልየት ዝበሃል ናይ ሰራዊት እዩ፣ እቲ መሃዝነት ትብሎ፣ ተዓጻጻፍነት ትብሎ ኩሉ እዚታት እዩ። እዚ ክብርታት እዚ እዩ ከምኡ ገይርዎ። ሕጂ እዚ ክብርታት እዚ ነቲ ሰራዊት እንታይ ገብሮ? ኣብ ክንዲ ሓደ ንሓደ ድዋጋእ ከምቲ ዝበልናይ ሓደ ን15 ሓደ ን20 ክትዋጋእ ይሕግዘካ ማለት እዩ። እዞም ክብርታት እዚኣቶም እቶም ዘይጭበጡ ዝበሃሉ፣ ዘይረኣዩ፣ ዘይድህሰሱ ረቀቕቲ ግን ከኣ ተባዛሕቲ እዮም። ነዚ ኣብ መስርሕ እናወረሶ ከይዱ ህዝባዊ ሰራዊት ከምዚ ዓይነት እዚ ክብርታት ክውንን ስለ ዝኸኣለ ኣብ መስርሕ ናይ ጉዕዞኻ እዚ ክብርታት እዚ ናብ ምንታይ ተቐይሩ? ናብ ባህሊ። ባህሊ ህዝባዊ ሰራዊት ተባሂሉ ከኣ ይጽዋዕ። ኣብቲ እዝታት ወይ ከኣ መሪሕነት ኣብ ዝተፈላለየ ጽፍሒ ዘሎ ከኣ ክንሪኦ እንድሕር ኮይና እቲ እዝን ቁጽጽርን ሓያል ስጡም ወይ ከኣ ውዱብ እዩ ነይሩ። ኣብ ሓደ ሓደ እተወሰነ እዋን እቲ ዘይምእኩል እዝን ቁጽጽርን ወይ ከኣ ተልእኾኣዊ እዝን ቁጽጽርን ዝበሃል ንጥቀም ነርና። ኣብ ሓደ ሓደ እዋን ከኣኒ ምእኩል እዝን ቁጽጽርን ከኣ ንጥቀም ነርና። እዚ እዩ ሕጂ ካልእ እቲ ብቕዓት ስሉስ እዚ ዝበሃል። ብቕዓት ስሉስ እዚ እንታይ እዩ? ነቲ ናህካ ረቑሓይታት ብቕዓት ዘራብሕ እዩ። ካልእ እቶም ቀንዲ መሰረት ህንጻ ሰራዊት ዝበሃሉ ከኣኒ እቲ መራሕ መስርዕ፣ እቲ መራሕ ጋንታ፣ እቲ መራሕ ሓይሊ፣ እዚኣቶም ቀንዲ መሰረት ናይቲ ሰራዊት ስለ ዝኾኑ ሓያል ብቕዓት ከኣ ስለ ዝነበሮም ብኡ መጠን እቲ ሰራዊት ከኣ ይልካዕ ወይ ከኣ ይምዘን። ሰራዊትና ከኣ ብኡ እዩ ዝልካዕ። ብኡ ክልካዕ ከለና ከኣ እቲ ቆራጽነቱ፣ እቲ ትብዓቱን እቲ ንብሎ ዘለና ክብርታቱን ገለመለታትን ኩሉ ብምሉእ ሲ ኣብ ቦትኡ ከም ዝመጽእ ይገብር። ብዝኾነ ብኸምዚ እዩ ከይዱ። ኣብዚ ንጠቕሶ ዘለና ስጋዕ ሓራዝ ሓርማዝ ንበጽሕ፣ ስጋዕ በዓል ሓርጠጠት ንበጽሕ፣ ኩሉ እዚ እንዳተዋጋእና ኢና ኮይና። ሰራዊትና እንዳተዋግአ፣ ንጸላኢ እንዳኣጥቀዐ፣ እንዳተኸላኸለ፣ ብኸምዚ መንገዲ ነቲ ገዚፍ ዓሚ ኣዳኺምዎ ክንብል ንኽእል፣ ወይ ካብቲ ዝነበሮስ ኣጉዲልዎ። ግን እቲ ፖዚሽን ከመይ እዩ ንዝብል ሕቶ እንድሕር ኮይንና፣ ገና ንሕና ምክልኻል ኢና ዘለና፣ ጸላኢ ኸኣ ምጥቃዕ እዩ ዘሎ። ስለዚ ብኸምዚ እዩ ከይዱ። ብግንባር ጎላጉል ገዱ ዝኸደ ኣሃዱታት ናይ ጸላኢ ኸኣ ንግንባር ሰሜናዊ ሳሕል ከነቕውም ኣገዲድና። ሕጂ እንታይ ኢና ንገብር? እቲ ግንባር ጎላጉል ከም ብልጫ እዩ ዝወስዶ ነይሩ ጸላኢ። ንሕና ኸኣ ኣብ ሓደ ናይ መሰናኽል ቅርጺ መሬት ዘለዎ ኣኽራናት ክንጽጋዕ ንግደድ ነርና። ንምንታይ? ብጎላጉል ሓንቲ ክንገብሮ ኣይንኽእል ኢና። ከምቲ ናቱ ጸብለልትነት ናይ ኣጽዋር ወይ ከኣ ማዕሪኡ ዝኸውን ዝቀራረብ እውን ኣይነበረናን። ሕጂ ከምዚ ስለ ዝኾነ፣ ነቲ ጸብለልትነት ናይ ሰራዊት ኣብ ግምት እናእተና፣ እቲ ክግበሮ ዝግብኣና ጸረ መጥቃዕቲ እናወሰድና፣ ኣብቲ ውሕስነት ክህበና ዝኽእል ስትራተጂ ኣቲና፣ መከላኸሊ መስመርና ዓሪድና ከም ንኸይድ ጌርና። እዚ እዩ። ሕጂ ክትሪኦ ከለኻ፣ እቲ ኣብ ግዜ ወራራት ዝነበረ መኸተ፣ ጸላኢ ነቲ ክበጽሖ ዝደሊ ዝነበረ ቦታታት ብዘይ ገለ ተቃውሞ ደይኮነሲ፣ ከምዚ ንጠቕሶ ዘለና ሓያል ተቃውሞ ወይ ከዓ ሓያል ናይ ምክልኻል ተቃውሞ ብህዝባዊ ሰራዊት እንዳጋጠሞ እዩ ናብዚ ንጠቕሶ ዘለና ግንባራት ከም ዝኣቱ ኮይኑ ክንብል ንኽእል ኢና። የራግፉ ነፈርቲ ይኾምሩ ኣጽዋር ይባረቱ ሰራዊት ኣኻይ ናይ ላዕሊ ናይ ኣጋር የውሕዙውን ኣማኸርቲ መራሕቲ ናይ ወራርኾ ኣነ ኣይዕጸፍን ኣነ ኣይደንንን ፈጺመ ኣይንበርከኽን ብድሆ ብድሆ ንዝመጽእ ጎነጽ ቅልጽመይ እንሆ። ህዝባዊ ግንባር ጸላኢ ብሓገዝ ተደናገጽቲ ክሳብ ዓንቀሩ ስለ ዝዓጠቐ፣ ክርዕድ ዘይኮነስ፣ ፍናኑ መመሊሱ ሓፍ ንኽብል እዩ ኣኽኢልዎ። ከምኡ ስለ ዝኾነ እዩ ከኣ፣ ጠፍአ ክብሎ ዝህሉ፣ ሃሰሰ ክብሎ ዝደምቕ፣ ወደቐን ክብልዎ ድማ ዝትንስእ። ብድሕሪ እዚ ዝመጽእ እንታይ እዩ? ስጋዕ ሻድሻይ ወራር ከምዚ ኢልና ተረባሪብና። መስርሕ ናይ ሻድሻይ ወራር ወይ ከዓ ምርብራብ ናይ ሻድሻይ ወራር ክንሪኦ እንድሕር ኮይንና ኩላህና ንፈልጦ ኢና። ኣዝዩ ከቢድ እዩ ነይሩ። ክንደይ ፈኸራ ዝነበሮ እዩ። ክንደይ ምቅርራብ ተገብሮ እዩ። ናይ ዓቕሚ ሰብ ይኹን ዋላ ናይ ኣጽዋራት፣ ናይ ውግእ ነፈርቲ ወዘተ ወዘተ ከም ሓደ ውዱእ ስርሒት ተወሲዱ ዝነበረ እዩ። ግን ህዝባዊ ሰራዊት ኣብ ግንባር ሰሜናዊ ምብራቕ ሳሕል ይኹን ኣብ ግንባር ናቕፋ ይኹን ኣብ ካልእ ከባቢታት ናይ ኤርትራ ኣብ ድሕሪ መስመር እውን ከይተረፈ ብዝገብሮ ዝነበረ ወተሃደራዊ ኣስተዋጽኦ ወይ ከዓ እቲ ናይ ምክልኻል ስጉምቲ ነቲ ወራር ከም ዝብርዕን ገይርዎ ናብ ረብሓናስ ተቐይሩ ክንብል ንኽእል። ግን ሕጂ እውን እንተኾነስ ኣብ መድረኽ ናይ ምክልኻል ኮይንና ኢና ነዚ ፍጻሜታት እዚ ንገብር ዘለና። እቲ ቁመናሲ ገና ጸላኢ ኣብ ምጥቃዕ እዩ ዘሎ። ብድሕሪኡ ዝመጽእ እንድሕር ክንሪኦ ኮይንና ሰላሕታ ወራር ወይ ከዓ ሻውዓይ ወራር ኢልና ንጽውዖ እዩ። ሰላሕታ ወራር ዋላ ንሕና ነቲ ናይ ሻድሻይ ወራር ንምዕቃብ ቁሩብ ኮታሲ ዘይተጸበናዮ ክንብል ኣይንኽእልን፣ ግን ብቐሊሉ ክትግምቶ ዘይትኽእል ሓያል ምርብራብ ዝተገብረሉ መድረኽ እዩ ነይሩ። ግንባር ሃልሃል 83 ከም ዝምስረት ተገይሩ። ኣብ ሻድሻይ ወራር ኣተሓሳስባ ናይ ጸላኢ ዝነበረ እንታይ እዩ? ኣብ ከባቢ ግንባር ሃልሃል ዝነበረ ኣሃዱታት ናይ ጸላኢ ኣብ ክንዲ ንግንባር ናቕፋ ዝመጽእ ኣብቲ እዋንቲ ውሱን ዓቕሚ ናይ ሻዕብያ ስለ ዝነበረ ብሩባ ዓንሰባን ብዛራን ወሪድካ ንሓስታ ምእታው ክግበር ነይርዎ። እዚ ሕጂሲ ከም ዘምለጦምን ከም ክገብርዎ ዝግብኦም እሞ ደይገበርዎ ኢሎም ዝገምገምዎ እዩ። ሕጂ እዚ እንታይ ማለት እዩ? ኣብቲ እዋንቲ ዝያዳ ሓይልናሲ ኣብ ግንባር ሰሜናዊ ምብራቕ ሳሕልን ኣብ ግንባር ናቕፋ ከም ዝነበረ ይፈልጥ እዩ። ኣብዚ ከባቢ ንብሎ ዘለና ከባቢ ማይ ኣዋልድ ውሱን ዓቕሚ እዩ ነይሩ ናህና ናይ ወገን። ሕጂ እዚ ውሱን ዓቕሚ ናይ ወገን ንዕኡ ኣሊኻ ሓስታ ንምምጻእ ብሩባ ዓንሰባ ጌርካ ኹን ዋላ ብዛራ ጌርካ ብኣስማጥ ወሪድካ ናብ ዛራ ተሓዊስካ ክልቲኡ ሽዑ ናብ ሓስታ እንድሕር ኮይዱሲ ግንባር ናቕፋ ክጽሎ ይኽእል ወይ ከዓ ግንባር ናቕፋ ክፈርስ ይኽእል ዝብል እምነት እዩ ነይሩ። እዚኣ ክገብራ ኣይከኣለን። ኣብ ሰላሕታ ወራር ግን ነዚ ኣብ ግምት ዘእተወ እዩ ነቲ ግንባር ከፊትዎ። ሕጂ ኣብ ግንባር ሃልሃል ሓያል ምርብራብ ማለትሲ ንሓሙሽተ ወርሕን ሰሙንን ዝኣክል ዕርፍቲ ዘይብሉ ምርብራብ እዩ ተኻይዱ። ኣብዚ ግንባር እዚ ነዚ ክጠቕሶ ዝጸናሕኩ ስትራተጂ ኣብ ግምት ዘእተወ ስለ ዝነበረ እቶም ኣለዉ ዝበሃሉ ክፍለ ጦራት ናይ ጸላኢ መጺኦም እዮም ነቲ ስጉምቲ ዝወስድዎ ነይሮም። ብወገንና ኸኣ ግንባር ሓልሓል እንድሕር ፈሪሱ፣ ጸላኢ ኣብ ከባቢ ዛራ ወይ ከኣ ሩባ ዓንሰባ ገሩ ቆሪጹ እንድሕር ሓሊፉ፣ ደጀንና ብቐሊሉ ክጽሎ ስለ ዝኾነ፣ ከምቲ ዝተባህለ ከኣኒ ግንባር ናቕፋ ብቐሊሉ ክጽሎ ስለ ዝኽእል፣ ዝኸፈልካ ከፊልካ እቲ ግንባር ክዕቀብ ከም ዘለዎ ንምግባር፣ እቲ ኣሃዱታት ናይ ወገን እንዳተበራረየ ነቲ ግንባር ንምዕቃብን ቀጻልነቱ ውሑስ ከም ዝኸውን ንምግባርን ሓያል ጻዕርን ሓያል መኸተን ገይሩ እዩ። ኣብዚ ሕጂ መድረኽ እዚ ክትሪኦ እንድሕር ኮንካ፣ እቲ ምርብራብ ዕድል ዝህብ ስለ ዘይነበረ፣ ዕርፍቲ ዝህብ ስለ ዘይነበረ፣ ኣሃዱታት ናይ ወገን ካብ ሰሜናዊ ምብራቕ ሳሕል ዝመጸ ይኹን፣ ካብ ግንባር ናቕፋ እውን በቲ የማናይ ክንፊ ገይሩ ትኽ ኢሉ ስጋዕ ሩባ ዓንሰባ ምስቲ ግንባር ከም ዝኣስር ገይሩ ስለ ዝኸደ፣ ቀሊል መኸተ ኣይነበረን። ኣብዚ ሓያል መኸተ እዩ ነይሩ። ስለዚ እዚ ምርብራባት እዚ ከምዚ ዝበልናዮ፣ ነዚ ዝጠቐስናዮ ኣዋርሕ ዝወሰደ ከም ምዃኑ መጠን፣ ዕርፍቲ ዝህብ ኣይነበረን። ሓያል ምርብራብ እዩ። ብዙሕ ዋጋ ተኸፍለሉ እዩ። ኣብ ልዕሊ ጸላኢ ከኣ ስምብራት ዝገድፍ ክሳራታት ዝወረደሉ እዩ ክበሃል ይከኣል። ስለዚ እንታይ ንምባል እዩ ሕጂ ብኸምዚ በብቑሩብ ንጸላኢ እንዳዳኸምና፣ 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 እንዳዳኸምና ዝመጻናዮን ዝቐጸልናዮን ሕጂ እቲ ናይ ድሮ ምርብራብ ኢልካ ትጽዋዕ ዘሎ። እምበኣርከስ ክቡራት ተኸታተልቲ መደብ ከውሒ ታሪኽ፣ ናይ ሎሚ ትሕዝቶና ነዚ ዝመስል ነይሩ። ካልኣይ ክፋል ናይዚ ዝተኸታተልኩሞ መደብ ኣብ ዝመጽእ ከነቕርቦ ኢና። ሰላም። ይነስነሶ መሬተይ ዝዓግቱ ስምታት ይከዓዉ ኣካላተይ መርዛም ዝኾኑ ጋዛት ይፈጸሙ ኣብ ልዕለይ። ብብዝሒ ፈሰስቲ ነገራት ንሓድነት ህዝበይ ንጽኑዕ መትከለይ ኣይልውጦን እዩ። እቲ ድሑር ፋሽስታዊ ቀመማዊ ኣገባባት ኲናት። ታንክታት፣ ነፈርቲ ኲናት፣ መዳፍዓት፣ ኣኻይፍ ኣሉላት፣ ቡምባታት፣ ናፓልማት፣ ናፓልማት።